በዓል ሞያ ኸ መን እዩ? ነደይ ይፈቱ ኣነስ። በቃ ደቅና ኸ መን ትፈትው? ነደይ። ወደይ ከ? ነቦይ። ንስኻ ኸ? ነቦይ። ነቦይ? ኣይጥንስ ኣይሓርስ። ንስኻ ኸ? ነደይ። ነደይ ትብሉ ክንደይ ኮንኩም? ሰለስተ። ሰለስተ ኮንኩም ነደይ ትብሉ? ነቦይ ትብሉ ከዓ ሰለስተ። ንኽልቲኦም፣ ንኽልቲኦም። ንኽልቲኦም ከዓ ሰለስተ። ንኽልቲኦም ደይ መገዲ ይብሉን ከምኡ። ነቦኻ ዶ ትፈቱ? እኮ ምርጫ እያ እዚኣ። ደሓን ካብ ገበርኩሞ ነደይ ድብል ክልተ ኢኹም ደለኹም። እዋ። ኣደይ ድብል። ሰለስተ። ምስ መን? ምሳኻ? ተላይ ስኻ? እዋ። እቲኦም ከዓ ሰለስቲኦም ወጊኖም ኣለዉ። እዋ። ወዲኤ። ሕጂ እንታይ ክብል ደልየ? ምስ ኣደ ዝስራዕ ሲ ኣቦስ ድሕሪ ገዛ እዩ። ምስ ኣደ ዝስራዕ ሲ መን እዩ? ዝስራዕ ዋላ ሓደ የለን። ምስ ኣደ ኣቦይ ኣውራ፣ ኣደይ ኣውራ። ኣቦ ድሕሪት እዩ፣ ድሕሪ ገዛ። ዋላ እቲ ብሩኽ ኣቦ፣ ናይ ኣቦ ግደፎ እባ፣ ስሪዖም እዮም ዝፈትሑ እምበር እንታይ ክገብሩ እዮም ኢና። ንኸዶ ስሪዖም ግን ፈትሑ ቀልጢፎም። ኣቦ ዳ እንታይ ዋጋ ኣለዎ ድዩ? ኣደ ግን ጠምያ ድያ፣ ጸሚኣ ድያ፣ ሓሚማ ድያ፣ ማርያም ትሃብኩም ኢላ ድያ፣ ተለቂሓ ድያ፣ ተቢላ ድያ፣ ወደይ ከይጠምየኒ፣ ጓለይ ነደ ደርክብ ዋላ ሓደ የለን። ስለዚ እንታይ ክብል ደልየ መወዳእታ፣ ወላዲተይ እዛ ኣደይ ባዕላ፣ ወላዲተይ እዛ ኣደይ ባዕላ፣ ድሕሪ ከብዳ ዝባና ሓዚላ፣ ከይበኪ ብጡባ ዓንጊላ፣ ከይቆርር ኣፍ ልባ ኸዊላ፣ ደገ ነይረ ብዝላ ተቐቢላ፣ ተዕብየንስ እዛ ኣደይ እያ ባዕላ። እዋይ ድምፂ፣ መፈጠረይ መን እየ ኣነ፣ መበቆለይ መን እየ ኣነ፣ ሓመድ እዩ ጭቃ ዝኾነ፣ እምኒ እዩ ከውሒ ዝኾነ፣ ወይ ንብረተይ ክሓስቦ ዘደንቕ፣ ክዝክሮ ዝልበይ ዘሕንቕንቕ። ካብዛ መሬት ስለ ዝተፈጠርና። ፈጣሪና ብልዑ ክብለና፣ ንመሬት እዩ ዘበርክተልና፣ ንሓርሰኪ እኽሊ ትኾንና፣ ንፍሕረኪ ማይ ተፈልፍልና፣ ፈጣርሲ ትርጉሙ ገሊጹልና፣ ብሱር ቃላት ወንጌሉ ኣፍሊጡና። ሓቂ ድያ ሓሶት? ሓቂ። ሓቂ። ናይ ንእስነትካ ዓሚ ከመይ ነይረ ኣለኹ፣ ሕጂ ከመይ ኢለ፣ ዋላ ኩላና ዓምን ሕጅን በበይና ንጽናሕ ንዓመታ ኸኣ ካልእ ኢና ክንኸውን። እዋ። እቶም ዝነኣስኩም ክትጉብዙ ኢኹም፣ እተን ዓብና ኣሪግና ዘለና ኹን ከምዚ ክንብል ኢና ማለት እዩ። እዋ። እንጂ ጽቡቕ ዕምበባ ናይ ሕዮባ ንእስነት እያ ጥዑም ሽማ። ክብለኪ ደሞ ምሳይ ኩኒ፣ ጥዕምቲ ኢኺ ተኽለ ወይኒ። ክሳብ ትሓልፍ ዘይትምኖ፣ ጥዕምቲ እያ ለምለም መስኖ። ተዘናግዒ እንደ ምሳና፣ ዘይርሳዕ ፍቕሪ ክትኮንና። እዚ ናይ ንእስነት እዩ። ከመይ ኣለና፣ ከመይ ንዓመታ ተጸኒሕና እዋ። ማለት እዩ። ኦ ሰላም ሰላም፣ ኦ ቤት ትምህርተይ፣ ካባኺ ተፈልየስ ክረምቲ ዕርፍተይ። ኣኽራን ኣጎላጉል ገረብ ዝመልክዖም፣ ንወዲ ሰብ ድማ ትምህርቲ መልክዑ። ብኡ ተሓቒፎም ይኸዱ ንሰማይ፣ ብኡ ተደጊፎም ይኸዱ ንባሕሪ። ኣጆኺ ሃገርና ሎሚ ሓሊፉልና፣ ብፍቕሪ ኣምላኽና ሎሚ ሓሊፉልና። ኦ ሰላም ሰላም፣ ኦ ቤት ትምህርተይ፣ ካባኺ ተፈልየስ ክረምቲ ዕርፍተይ። ኣኽራን ኣጎላጉል ገረብ ዝመልክዖም፣ ንወዲ ሰብ ድማ ትምህርቲ መልክዑ። ብኡ ተሓቒፎም ይኸዱ ንሰማይ፣ ብኡ ተደጊፎም ይኸዱ ንባሕሪ። ኣጆኺ ሃገርና ሎሚ ሓሊፉልና፣ ብፍቕሪ ኣምላኽና ሎሚ ሓሊፉልና። ተዘይንመሃር ቀላይ ማእተና ላዕሊ ምደየብና ብነፋሪት። እዋ፣ እዋ። ምሁሮ እዩ ኩሉ ገይሩ። ሓቀይ ድየ ሓስየ? ሓቂ። ደሓን ኩኒ ቤት ትምህርተይ፣ ኣነስ ከይደ ናብ ዕርፍተይ፣ ብጽቡቕ ክረምቲ ደስ ዘብል ዕርፍቲ፣ ክምለስ ተስፋዊ። ሰላም ሰላም ኣቦይ ኣደይ፣ መርቑለይ ጻማ ጻዕረይ፣ ብሳላ ጸሎትኩም ብዓቢ ሓልዮትኩም ልቢ ተሰኒፉ። ስምዑ ስምዑ ተማሃሮ፣ ኣሎና እንገብሮ፣ ኣብ ቤት ወለድና ትዕግስቲ ለቢስና፣ ትዕቢት መውደቒትና እያ፣ ትሕትና መሕፈሪትና። እስከ ኣዲ ኣበባ ጥዑማት መዝሙር ኣስሚዕክናና። እዚ ናይ ቀደም እዩ። ናይ ቀደም እዩ። ማሰኸ እስከ ማሰ፣ ኣዲ ኣበባ ማሰ ክብላ ከለዋ ዝሰምዐ ንጽለል እዩ ዝበሃል። እንታይ ብዛዕባ ማሰሲ? እወ። እንታይ ድዩ መሲሉካ? ኣብ ክሳይ እንድየ ዘለኹ ሕጂ፣ ኣብ ታሽሙ፣ ኣብ ናይ ቤት ትምህርቲ ኢና ዘለና። እወ። ምሽ? ሕጂ ንመሃር፣ ንመሃር፣ ብምህሮ ኣይንዝሓል። ኦ ሃገርና፣ ነጻ ሃገርና፣ ነጻ ሃገርና፣ ኣብ ስልጣኔ ኣብጽሕና፣ መታን ክንከውን ሓበር ህዝብና። ኦ ሃገርና፣ ተስፋኺ ካባና፣ ንዳሕሮት ትውልዲ ክንገድፍ መንገዲ። ኦ ሃገርና፣ ነጻ ሃገርና፣ ኣብ ስልጣኔ ኣብጽሕና፣ መታን ክንከውን ሓበር ህዝብና። ኦ ሃገርና፣ ተስፋኺ ካባና፣ ኦ ሃገርና፣ ተስፋኺ ካባና። እዚ ብዛዕባ ሃገር ዝነበረ መዝሙር እዩ። ናይታ ተሓጻቢት ኣብ ገዛይ መጽየ ዝነበረት፣ ኣብ ገዛይ ኮይና ትሕጸብ ነይራ ኢልክናኒ፣ ሓንቲ ወይ ተዕላኒ ነይርክን። እሳ ዶ ክምልኣ? እወ። እታ ሓንቲ ኣደ ቆልዓ፣ እታ ሓንቲ ቆልዓ ደይብላ። ክልቲኤን ሕጸብ ኣሕዋት እየን። እወ። ሕጂ እታ ቆልዓ ደለዋ ክትሕጸብ ከይዳ። እታ ቆልዓ ዘይብላ ተሓጺባ መጽያ። ኣነ ሕጓ ከፊተዮ ብኡ ከም ደኣቱ ብኣፍ ወጽየ። ሕጓ ከም ዝኸፈትክዎ ብኡ ከም ደኣቱ ኣይትፈልጥን እያ ደላ። ብኣፍ ወጽየ፣ ተጠውየ መጽየ፣ ደሓን። ሰብ ገዛ፣ ኣቲ ደሓን ዶ ኢክን? ሰብ ገዛ፣ የላ እንዳቲ። መን ኢኻ? ደግድስኪ። መን ኢኻ ትብለኒ? ኣበይ ከይደ በዓልቲ ገዛ ደልኩ። ወይ የለዋን ሕጂ እንድየን ወጽየን ኢላኒ። እዚ ሰብኣይ እዚ ገሪብዎ፣ ከም ሰብኣይ ድማ እታ ሰበይቲ ኣምሲለ። እዚ ገሪብዎ ሰብኣይ እዚ፣ እዚ ገዛ እዛ ሓበይቲ ኣበይ እያ ከይዳ? ሕጂ እንድየን ወጽየን ነኒ ኣይትበሊ። ናይ ሕጂ ምጻእ ኢልኩም ከማን። ኣበይ ከይዳ ኢልኩም? ዋይ እንድዐ እሞ ጋሻ እንድየ ደይፈለጥኩ ድኸደ። ጸውዕለይ፣ ጸውዕለይ። ዋይ ኣበይ ከም ዝኸዳ እሞ ክፈልጠን። ተወይቲ ዲኺ? ጋሻ በዓልቲ ማጨለ። ዶ? እልሚ ያሲኒ። ሕጂ ሰዓዳተይ ብሻጣ ሕጊ ናተይ። መልሲኒ። ለጓል ያሲኒ። ታኒካ ሓጺባ፣ ማይ ቀዲሓ፣ እታ ናይ መጀመርታ ልዳት ናይ ውሻጠ ትስግር ኣቢላታ። ንውሻጠ ናብ ትደለኹ ኣነ ክትሳገር ከም ከምዚኣ ቅልቅል ምሰስ። ነቐልቲ ሰጉ ሰጉ ይመጽእ፣ ንመጽእ ከይመጽእ፣ ንዕዚ ዓራት 55። ነዚ ማሻሕ ኣቢላታ ካብኣ ጎየት ማጨሎት። ሰብ ሓብተይ፣ ነነግ ኣብ ካልእ ገዛ ንቐይር። ዋ፣ የት ኮንኪ? ሓደ ሰብኣይ እንዲ መጺኡ። ልባስ ትወጽእ ደልያ። ሓደ ሰብኣይ እንዲ መጺኡ። ማይ ልስ ማይ ሳብኩኻ። ንዕምሳ ኣብዚ ዓራት ኢሉ። ኣብዚ ዓራት ናይ መን ኢሉ? ኣዲያ ብኣፍ እንዲያ ወጺኡ፣ ሓቂ ብኣፍ ወጺኡ። ዋ፣ ኣብ ሕማማ፣ ኣብ ሕማማ። ኣብ ሕማማ። ናይ ጎረቤትክን ከኣ ነይራ ሓንቲ ዕላል ሓንቲ ዕሊልካኒ፣ እታ ናይ ማእሲ። ማእሲ ክተይ ገይረ። ማእሲ ክተይ ገይረ። ተመን ማእሲ? ኖ፣ ኖ፣ ናይ ማእሲ። ኣነ እቱ ንሳ ተውፅእ። እወ፣ እሱ ደኣ እወ። ንሳ ኸኣ ኣዕለልክናን፣ ናይ ጎረቤትክን ኣዕለልክናን ዘላ። እሳ እንድያ ናይ ጎረቤት። ሕጂ ነቲ መኸፈሊ እኳ እዩ። እወ። ከም ቆፎ እንዲ ዘውፅኦ ዘሎ። እወ። እሱ የእትዎ ኣሎ ከይባላሾ ኣክል እዩ ኢሉ። እታ ሰበይቱ ድማ ክውሕደና ኢላ ተውፅኦ ኣላ። ደሓን ደኣ ሰበይቲ፣ ኣነ ተውፅኦ ተውፅኦ።